ኣድያም ስባህቶ እዩ። ኣብ ኩሉ ኩርናዓት ዓለም ትርከቡ ኣሕዋተይ ሰላም ክትህልዉ እንዳተመነኹ፣ ኩልና ከም ንፈልጦ ንሕና ኣዝዩ ክቡር ባህሊ እዩ ዘለና። እቲ ዘዕበየና ባህሊ ከዓ ጥቡቕ ሰላምታ ዘይፈሊ ምትእኽኻብ ዘዘውትር እዩ። እዚ ኮሮና ቫይረስ ከዓ ተጸራሪ ናይዚ ምስ ምዃኑ መጠን ከቢድ ጥንቃቐ ክንወስድ ይግባእ። እቲ ባህልናን ልምድናን ንግዚኡ ኣወጊድና ህይወትናን ህይወት ሓውና ንምድሓን ሓላፍነታውያን ንኹን። ኣምላኽ ንዓለምና ብዓይኑ ምሕረቱ ይጠምታ። ዝተኻኣለና መጠን ኣልኮልን ሳኒታይዘርን ካብ ጅባና ተዘይፈለና ተመራጺ እዩ። ነዚ ቫይረስ እዚ ንምጥፋእ ኩላትና ኢደ ኢድካ።